ሕጂ ነዘን ኣብ ዓዲ እንግሊዝ ንሆላንድ ዝኸይድ፣ ንጀርመን ዝኸይድ፣ ቋንቋ ጀርመን ክመሃር ዝደሊ ወይ ንኖርወይ ከይዱ ክሰርሕ ዝደልየ እሞ ቋንቋ ኖርዌጅያን ዝምህሩለን 11 ነጥቢ ኣብ ክልተ መቒልና፣ እተን ቀዳሞት ሽዱሽተ ሓደ ብሓደ ሕቶታተን ዘድልየና ቃላት ፕራክቲስ ንገብረሉ ትምህርቲ ክንርኢ ኢና። ኣብታ ካልኣይቲ ቪድዮ ኸዓ እተን ዝቕጽላ ማለት እዩ። ነዘን ክልተ ቪድዮ ብተኸታታሊ ምርኣይ፣ ነዘን ኣብዘን ክልተ ቪድዮ ዘለዋ ሕቶታትን መልስታትን ቃላትን ኣገደስቲ ሓረጋትን ብምምላኽ ቋንቋ እንግሊዝ ናብ ዝዘረባ ሃገር ኬድካ ብዘይ ጸገም ቤዚክ ኮሚኒኬሽን፣ ነተን ናይ መጀመርያ ክልተ ሰሙን ኣብታ ዓዲ ስጋዕ ትወሃድ ደድልያካ ዘበላ ኩለን ክትመልኽ ይከኣል እዩ። ስለዚ በታ ቀዳማይ ቪድዮ ክንጅምር ኢና። ሎም መዓልቲ ንኺድ። At the airport። ኤርፖርት ሕጂ ካብ ትብገሰሉ ዓዲ ብናትካ ቋንቋ ክትዛረብ ትኽእል፣ ኣብቲ ትኣትዎ ዓዲ እዩ ዝዛረብ ዘሎ። ስለዚ at the airport arrival ትብል ኣለና። ኣራይቭ ዝገበርካ እንታይ እዮም ዝሓቱኻ ዝኽእሉ? እንታይ ከጸግመካ ዝኽእል? ሕቶታት ኣለዋ ኣብዚአን። What's the purpose of your visit? ኩሉ ግዜ ዘይተርፍ ሕቶ። ሽምካ፣ ፓስፖርትካ ተሪኦም ድሕሪ ምሕታት፣ What's the purpose of your visit? What is the purpose? ፐርፐዝ ዕላማ እዩ። ዕላማ ናብዚ መምጽኢኻ እንታይ እዩ? ኩሉ ግዜ ዘይተርፍ ሕቶ እዚኣ። ካልእ፣ how long will you stay? ክንደይ ከም ትጸንሕ፣ መዓስ ከም ትምለስ ክፈልጡ ደልዮም። How long ክንደይ ግዜ፣ ንውሓት ናይ ግዜ ዝገልጽ እዩ። How long will you stay? ኣብዚ ዓዲ ክንደይ ክትገብር ኢኻ? እዚኣ እውን ዘይተርፍ ሕቶ እያ። Where will you stay? ሆቴል ኣለካ ድዩ? ሆቴል ሪዘርቭ ጌርካ ዲኻ? ሰብ ኣለካ ድዩ? ኣበይ ትጸንሕ እውን ንኮንትሮል ስለ ዘድሊ፣ እዚኣ እውን ኩሉ ሻዕ ትሕተ ሕቶ እያ። Where will you stay? ኣበይ ክትጸንሕ ኢኻ? Do you have a return ticket? Do you have a return ticket? ንዝሮት ወይ ንትምህርቲ መጺኻ ዝኾንካስ መምለሲ ክህልወካ ኣለዎ ቲኬት። እንተዘይኮነ ክትተርፍ ኢኻ። ስለዚ መጺኻ ክትምለስ ምዃንካ ከረጋግጹ፣ Do you have a return ticket? እዘን ኣርባዕተ ሕቶ እየን፣ እተን ቤዚክ ሕቶ እየን ኩሉ ግዜ። ብኸመይ ንምልሰን? ኦኬ፣ ቱሪዝም። What's the purpose of your visit? ቱሪዝም። ዋላ ከይነውሓና እቲ ቋንቋ ኣሕጽር ኣቢልና ቱሪዝም። ንዙረት ተደኣ ኮይኑ። ወይ እውን visiting family፣ ቤተሰብ ክበጽሕ። ወይ ወርክ፣ ናይ ስራሕ ዕድል ረኺብካ ንስራሕ ተኾይንካ፣ ንስራሕ ትመጽእ ከም ዘለኻ ወረቐት ኣሊካ፣ ሲምፕሊ ብሓጺር መልሲ ብዘይ ጸገም ኮሚኒኬት ትገብር ትኽእል። ወርክ። ስኮላርሺፕ ረኺብካ ንትምህርቲ ኮይንካ፣ ስኮላርሺፕ። ብሓጺር ክትምልስ ትኽእል። ጥራሕ እሶም ዝብልዎ ብትኽክል ክትርድኦ ኣለካ። What is the purpose of your visit? ዕላማ መምጽኢኻ እንታይ እዩ? ወርክ ክትብል ትኽእል። ስታዲ ወይ ከዓ ስኮላርሺፕ። ቪዚቲንግ ፋሚሊ፣ ስድራ ንምብጻሕ። ቱሪዝም፣ ክዘዋወር። በዚአን ጌርካ ሙሉእ መልሲ ክትህብ ትኽእል ብሕጽር ዝበለ። ካልኣይቲ መልሲ 2 weeks ትብል ኣላ። እዚኣ ኸዓ ነየነይቲ እያ? ነታ how long will you stay here? ክንደይ ኢኻ ክትገብር? ተኢሎምኻ 2 weeks፣ 3 weeks። ስለዚ ኣብዚ ዘድልየና ዊክ እንታይ ምዃኑ ምፍላጥ፣ ማንዝ እንታይ ምዃኑ ምፍላጥ። ኦኬ፣ ስለዚ 2 weeks፣ 3 weeks፣ 2 months፣ 3 months፣ 6 months፣ ናምበርስ ምፍላጥ የድልየና። ዋላ ንቋንቋ እንግሊዝ ጥራሕ ዘይኮነ ንጀርመን ትኸይድ ኣለኻ፣ ናይ ቋንቋ ጀርመን በዛ መስርዕ እዚኣ ተማሂርካ እተን ደድልያኻ ቃላት ጥራሕ ኣጽኒዕካ ኮሚኒኬት ትገብር ትኽእል ማለት እዩ። ስለዚ how long will you stay? 2 weeks፣ 2 months፣ 3 weeks፣ 3 months። ቁጽርታት ምፍላጥ የድልየካ። ዊክ ሰሙን ምዃኑ፣ ማንዝ ወርሒ ምዃኑ እንተ ፈሊጥካ፣ በዚአን ኣዋሂድካ ሙሉእ መልሲ ክትህብ ትኽእል። ካልእ፣ where will you stay? ኣበይ ኢኻ ትጸንሕ? In a hotel። ናይ ሆቴል ሪዘርቬሽን ተሊካ፣ ኣብ ሆቴል ከም ትጸንሕ ተረጋጊጽካ፣ ሽም ናይቲ ሆቴልን ቴሌፎን ተሊካ፣ in a hotel ብሓጺሩ። ፋሚሊ ተሊካ፣ with family፣ ኦኬ? ወይ እውን with my brother፣ with my sister ብምባል እውን ምስ መን ከም ትጸንሕ ወይ ኣበይ ከም ትጸንሕ ክትሕብሮም ትኽእል። Do you have a return ticket? Do you have a return ticket? ቲኬትካ መምጽእን መምለስን ድዩ? መምለሲ ቲኬት ኣለካ ዶ? ነዚ ሓጺር እዩ። Yes። ጥራሕ እታ ሕቶ ክትርዳእካ ኣለዋ እምበር እታ መልሲ ሓጻር እያ። Yes, here you are። እወ ኣለኒ፣ እንሃለ ኢልካ ምርኣይ ጥራሕ። ስለዚ በዛ መገዲ እዚኣ ኣብታ ዝዓለብካላ ኤርፖርት፣ ኣብታ ዝበጻሕካያ ሃገር ብዘይ ጸገም ካብ ኤርፖርት ትወጽእ። ድሕሪ ኤርፖርት ናበይ ንኸይድ? ታክሲ። Asking the taxi driver to take you to the hotel። ነቲ ታክሲ ድራይቨር ናብቲ ዘድልየካ ሆቴል ድዩ ናብቲ ዘድልየካ ናይ ቤተሰብ ቦታ ንኸብጽሓካ እንታይ ትብሎ? ምስ ታክሲ ኮሚኒኬት ገብርኻ ቀጺልና ንርአ። እዚ ብክልተ ደረጃ ክንሪኦ ኢና። ሲምፕል፣ ቨሪ ሲምፕል። ሕጂ ምናልባት ቋንቋ ጀርመን ወይ ቋንቋ ኖርዌጅን ትመሃር ተሊኻ ናብዛ ሃገር እዚ ክትከይድ ሲምፕል ዝኾነ መገዲ ጥራሕ ኣብ ዩቲዩብ እንዳኣተኻ ትመሃር ትኽእል ኢኻ። ኢንግሊሽ ተኾይኑ ቁሩብ መሰረት ተሊካ ግን ዋላ እቲ ምዕብል ዝበለ ቋንቋ እውን ከድልየና ስለዝኾነ ብክልተ ደረጃ ክንሪኦ ኢና። The very simple, the beginner level is, "Please take me to the hotel. Please take me to my hotel." Where is the hotel ተኢልና ኣድራሻ ምርኣይ ጥራሕ፣ ጽሒፍና ጽሒፍና ኣድራሻ ምርኣይ። It's very simple. Can you take me to the hotel? Can you take me to my hotel? Can you take me to Asmara Hotel? Can you take me to ኢልና፣ can you take me to ናብ ከምዚ ዶ ምወሰድካኒ ንብል ኣለና ማለት እዩ። Can you take me to Asmara Hotel? Can you take me to Asmara Continental? ስለዚ ሽም ናይታ ሆቴል እንተ ደኣ ኣሊካ ማለት እዩ። እንተደይኮነ ኣድራሻ ናይ ቤተሰብ ክህልወካ ክእል እዩ። ስለዚ እሱ እውን ክትጥቀም ትኽእል። ግን እዛ ሰንተንስ እዚኣ ተነዊሓ ከውን ሲምፕሊ ሽም ናይታ ሆቴል ጥራሕ ምጥቃስ። ኦኬ፣ ኣስመራ ኮንቲኔንታል። ኦኬ፣ can you take me to ኣስመራ ኮንቲኔንታል? ወይ እውን can you take me ዘይብላ ኣስመራ ኮንቲኔንታል ተልክያ በዓል ታክሲ ናብኡ ኣብፅሓኒ ምዃና ፍልጥቲ እያ፣ ተረኣት እያ ነዊሓና ማለት እዩ። ወይ እውን to the እውን ንውስኸላ። To the ኢልና ኣድራሻ ንሪኦ። በዚኣ መሰረት እቲ ታክሲ ኣብ ደድልየና ከብፅሓና ወዲእና ኣለና ማለት እዩ። Polite and natural, intermediate ዝኾነ ከዓ ፖላይት ዝኾነ ቁሩብ ምዕብል ዝበለ ቋንቋ። Could you please take me to the hotel? Could you please ኢልና ብምጅማር ሞር ፖላይት፣ ሞር ሙሉእ ዝኾነ ቋንቋ ክንገብሮ ንኽእል። Could you please take me to ኣስመራ ኮንቲኔንታል? Could you please take me to Prince William's Hotel? Whatever. ካልእ I would like to go ኢልና እውን ገልፆ ንኽእል። I would like to go to ክኸይድ ምደለኹ ማለት እዩ። I would like to go to ኣስመራ ሆቴል። I would like to go to ከረን ሆቴል። ስለዚ I would like to go to ብምባል ነታ ሆቴል ብምጥቃስ እውን ብቐሊሉ ፕሊዝ ዝብል ብዝተኻለ መጠን ተወሲኽናሉ ዝበለፀ። I would like to go to ኣስመራ ሆቴል please. That makes it more polite. ስለዚ እዚአን ክልተ ኣለዋና። ካልእ can you drive me to ኣስመራ ሆቴል please? Can you drive me to ኣስመራ ሆቴል please? ወይ ከዓ would you mind taking me to ኣስመራ ሆቴል? ናብ ኣስመራ ሆቴል ዶ ምወሰድካኒ ማለት እየን። እዚአን ኩለን ኣብቲ ፅሑፍ እንዳረኣና ደጋጊምና ብምፅናዕ ክንመልከንን ምስ ታክሲ ድራይቨር ብቐሊሉ ኮሚኒኬት ክንገብረለን ንኽእል ኢና ማለት እዩ። ቁሩብ ቤዝ ናይቲ ቋንቋ ተሊና እሞ ሞር ኮርችስ፣ ሞር ፍሬንድሊ ኮይና ሙሉእ ዝኾነ ቋንቋ፣ ኣድቫንስ ዝኾነ ቋንቋ ክንዛረብ ተሊና እውን ሓደ ሓደ ሓረጋት ኣሎ። Let's see. Hi, could you please take me? Hi ብሰላምታ ምጅማሩ ባዕሉ ሞር ኮንፊደንስ የርኢ። Hi, could you please take me to ሆቴል ንጠቅስ ማለት እዩ። ወይ ከዓ good evening, I'm going to ሆቴል ንጠቅስ። Good evening, I'm going to ኣስመራ ሆቴል ንኣብነት። Okay, good evening, I'm going to ኣስመራ ሆቴል። Could you take me there please? Could you take me there please? ወይ ከዓ hello, I need to go to ኣስመራ ሆቴል። I need to get to ኣስመራ ሆቴል። ኩሉ እዚ ኣማራፅታት ኣለና። ስለዚ ናብ ኣስመራ ሆቴል ክኸይድ ደልየ ነይረ ትብሎ ኣለኻ ማለት እዩ። Would you be able to take me? Would you be able to take me? ክትወስደኒ ዶ ምኽኣልካ? Would you be able to take me? ወይ እውን excuse me ኢልና ንጅምር። ኣብ ገለገለ ኣጋጣሚ እቲ ታክሲ ድራይቨር ናባና ይርኢ ተዘየልዩ፣ ናብ ካልእ ወይ ከዓ ኣብ ታክሲ ኮፍ ኢሉ ኣሎ ናባና ይርኢ የለን። Excuse me ኩሉ ሻዕ ኣቴንሽን መስሓቢ እዩ። Excuse me ምስ በልናዮ ቁሊሕ ክብለና እዩ። ቁሊሕ ምስ በለ ድላይና ሓቲ። ስለዚ excuse me, could you please drop me off at ኣስመራ ሆቴል? እታ ሆቴል፣ ኣብታ ኣስመራ ሆቴል ዶ ድርቢ ምበልካኒ ወይ ኣብፅሕ ምበልካኒ ትኸውን ኣላ ማለት እዩ። ስለዚ በዚ መገዲ እዚ ምስ ታክሲ ተራሪእና ኣብ ሆቴልና ንበፅሕ። ኣብ ሆቴል ዝበፃሕና መጀመርያ ንረኽቦ ሪሰፕሽኒስት። ምስታ ሪሰፕሽኒስት ዘድልየና ቋንቋ። ሕጂ ኣብ ሆቴል በፂሕና ኣለና። Very simple. Hello, I need a room please. Hello, I need a room please. ሩም ደልየ ነይረ። ወይ ከዓ do you have a room? Very simple. Do you have a room? ሩም ኣለኩም ዶ? ኣብቲ ሆቴል እዩ ነታ ሪሰፕሽኒስት ወይ ነታ መጀመርያ ተቐበለካ ስራሕኛ ናይቲ ሆቴል ማለት እዩ። ሳልሰይቲ can I get a room for tonight please? Can I get a room for tonight? ንሎም ለይቲ ዶ ሩም ምረኸብኩ? ወይ እውን can I get a room for 2 weeks please? Can I get a room for 2 weeks please? ንክልተ ሰሙን ሩም ደልየ ነይረ። በዘን መገዲ እዚአን ሲምፕሊ ክንሓትት ንኽእል። A bit more polite ክንኮን ከዓ good afternoon, good morning, good evening ኣብ መጀመርያ ንስኸሉ። ንኣብነት good afternoon, could I have a room please? Good afternoon፣ ድሓን ዶ ውዒልኩም ማለት እዩ። Could I have a room please? ሩም ዶ ምሃብክኒ ወይ ክፍሊ ደልየ ነይረ። ወይ እውን hello, I would like to book a room please. I would like to book a room please. To book ምምዝጋቢ ኣብ ብዙሕ ነገር ንጥቀመሉ። I would like a room, I would like to book a room ሲ ክፍሊ ደልየ ነይረ ማለት እዩ። ስለዚ ኣብቲ ሆቴል ሓደ ክፍሊ ክትሕዝ ደሊኻ ምህላኻ ወይ ክትሕዝ ደሊኻ ምህላውካ ይሕብር ማለት እዩ። ሳልሰይቲ do you have any rooms available tonight? Do you have፣ እዚኣ ፍለጥ እያ። Do you have ኣለኩም ዶ? Do you have any rooms available tonight? Available ሲ ነፃ ዝኾነ፣ ሬዲ ዝኾነ። ስለዚ do you have any rooms available tonight ብምባል በዚአን ምስታ ሪሰፕሽኒስት ዘድልየና ሆቴል ወይ ዘድልየና ሩም ክንሕዝ ንኽእል ማለት እዩ። ካልእ ተወሳኺ ቁሩብ ኤክስፓንድ ዝኾነ ወይ ከዓ ዝሓሸ ከዓ could I get a single, could I get a double, single room, double room፣ እንታይ ዓይነት ሩም ከም ዘለካ ቀዲምካ ከተነፅር ከዓ could I get a single room please? ወይ ከዓ could I get a double room please? I would like a room for two nights. I would like a room for two nights. I would like a room for three nights እንዳበልና እውን ትዘድልየና ዕለታት ብምግላፅ ሩም ክንሕዝ ንኽእል። ስለዚ በዚ ምስ ሆቴል ወዲና ኣለና ማለት እዩ። ድሕሪኡ going back to the bar asking for a drink። ኣብቲ ሆቴል ናብቲ ባር መፂና ሩምና ሒዝና ምስ ተረጋጋእና ምልስ ኢልና ኣብቲ ባር ዘድልየና ክንእዝ ከለና ዘድልየና ቋንቋ። "Excuse me, could I have another drink, please?" Or "Excuse me, could I have a drink, please?" "What do you want?" ክትሓተና ትኽእል እያ። "I would like beer, I would like a glass of wine" ኢልና ዘድልየና ንሓትት። ወይ ከዓ "Hi, may I get one more beer?" ክንሰቲ ፀኒሕና ቢራ ክትውስኸና ዜና "May I get one more beer?" "Could I have another drink? Could I have another drink?" እንዳወሰኽካ ክትከይድ ከለኻ ማለት እዩ። "Can I get the same drink again, please?" እውን ክትብል ንኽእል። "Can I get the same drink again, please?" ቢራ ሰፂኻ ካልኣይ ሳልሳይ፣ then when you are asking for more ማለት እዩ። ወይ እውን "Could I have" ኢልና ዘድልየና ንጠቕስ። "Could I have a Coca-Cola, please? Could I have gin, please? Could I have gin and tonic, please? Could I have a glass of juice, please?" ብምባል እቲ ዘድልየና "Could I have" ድሕሪ እታ ተድልየና ነገር ጠቒስና እውን ዘድልየና ክንረክብ ንኽእል። ብተመሳሳሊ ኣብ ሬስቶራንት፣ ኣብ ሬስቶራንት መጀመርያ ሜኑ ንሓትት። Okay, how do we ask for the menu? "Excuse me, could I see the menu, please? Could I see the menu, please?" ነታ ሜኑ ክሪኣ ድየ? ሜኑ ዝርዝር ዓይነታት ምግብን ዋጋታቶምን ዘርኢ ሓደ ጽሑፍ ኣብ ቤት ምግቢ ንረኽቦ እዩ። ስለዚ "Could I see the menu, please?" ነቲ ሜኑ ክሪኦ ደልየ። ወይ እውን "Can I have the menu, please?" Or "May I have a menu, please? May I have a menu, please?" ሜኑ ዶ ምሃብክኒ ወይ ሜኑ ዶ ምሃብካኒ ኢልና ክንሓት ከለና ማለት እዩ። ሜኑ ምስ ሃቡና ብዙሕ ግዜ "Are you ready to order?" ይሓቱኻ እዮም። "Are you ready to order?" ሕጂ ክትእዝዝ ደሊኻ? "Just a minute, just a moment" ኢልና ነጽንሖም። ነቲ ሊስት ምስ ረኣናዮ፣ ምስ ኣጽናዕናዮ፣ ዘድልየና ንመርጾ ነገር ብስርዓት ምስ ኣንበብናዮ፣ ክንእዝዝ ከም ዘለና ምልክት ጌርና ምስ ጸዋዕናዮ እውን ይቕጽል ማለት እዩ። ስለዚ "I would like to order now, I would like to order now." ሕጂ ክእዝዝ ደልየ ኣለኹ። "I'm ready." እንታይ ከም ዝእዝዝ ፈሊጠ ኣለኹ ንምባል ማለት እዩ። "I would like to order now, please." Or "Could I have the" ኢልና ከዓ ዘድልየና ምግቢ። "Could I have the grilled chicken, please? Could I have the grilled chicken and rice, please?" "Could I have" ኢልና እቲ ዘድልየና ኣብ ሜኑ ዝረኣናዮ ምግቢ ብምጥቃስ ክንእዝዝ ንኽእል። ድሕሪኡ ሻድሸይቲ ናይ መወዳእታ ናብዛ ቪድዮ እዚኣ on the road, asking for direction። እዚ ንውሕ ዝበለ ቪድዮታት ኣሎ። ምናልባት ዝያዳ ዲቴይል ክትመሃሩ ደሊኹም asking for direction ዝብል ካልእ ቪድዮ ኣሎ ኣቐዲሙ ዝሰርሐ። ኣብዚ ግን ብሕፅር ዝበለ "Excuse me, could you tell me how to get to? Excuse me, could you tell me how to get?" "Could you tell me" ምነገርካ እንዶ "how to get" ከመይ ገይረ ከም ዝበፅሕ ኣብ ቦታ ጥቀስ። ሕጂ "Could you tell me how to get to Asmara Hotel, please?" ኣብ ኣስመራ ሆቴል ከመይ ገይረ ከም ዝበፅሕ ምሓበርካ እንዶ ወይ በየን ከም ዘሎ። ወይ እውን "Sorry to bother you" ከምዚ ኣሸጊረካ ደኣ እምበር ዝሓወይ፣ ኣሸጊረካ ደኣ እምበር ዝሓፍተይ እንዳበልና ንጠቕሶ ማለት እዩ። ቦዘር ምሽጋር እዩ። "Sorry to bother you, is this the way to the airport? Sorry to bother you, is this the way to Asmara Hotel?" ናብ ኣስመራ ሆቴል ሲ እዛ መገዲ እዚኣ ትወስደኒ፣ ኣብ መገዲ ኣለኹ ዶ ኢልና እውን ንሓትት ንኽእል። ወይ እውን "Could you please show me on the map?" ማፕ ሒዝና ንንቀሳቐስ ተሊና ኸዓ ኣብዛ ማፕ ኣስመራ ሆቴል ኣበይ ከም ዘላ እባ ኣርእየኒ፣ እዚ ዘለናዮ ቦታ እውን ኣርእየኒ ትብሎ። "Show me where we are now." ኣብታ ማፕ ኣበይ ከም ዘለኻ የርእየካ። "And show me where Asmara Hotel is." ስለዚ ዘለኻያን እታ ሆቴል ፈሊጥካ በየን ከም ትኸይድ ትፈልጥ ማለት። ስለዚ ማፕ ንጥቀም ከለና ኣብ ብዙሕ ሃገራት ማፕ ስለ ዝጥቀሙ ማለት እዩ። በዚ መገዲ እዚ ኸዓ ዳይሬክሽን ሓቲትና ናብቲ ዘድልየና ቦታ ክንበጽሕ ንኽእል። እዘን ሽዱሽተ እዚአን ኣለዋ። እተን ዝቕጽላ ሽዱሽተ እውን ኣብታ ትቕጽል ቪድዮ ክነቕርበ ኢና። ነዘን 11 ኤርያስ ወይ ኣብ 11 ኩነታት ዘድልየና ቋንቋ ክንሓትት ይኹን ክንምልስ ወይ ሓቲትና ንዝወሃበና መልሲ ክንርዳእ ዘድልየና ቋንቋ ኩሉ ደጋጊምና ፕራክቲስ ምግባር ኣብ ዝኾነ ይኹን ኢንግሊሽ ዝዝረቡ ሃገር ከድና ብዘይ ጸገም ኮሚኒኬት ትገብር፣ ብዘይ ጸገም ህይወት ክንጅምር። ነቲ ናይ መጀመርያ ሰሙን ክልተ ሰሙን እንተ ደኣ ዘድልየና ጌርና ድሕሪኡ ኣዳፕት ስለ ንገብሮ እንዳተዋሃድና ስለ ንኸይድ ጸገም ኣይህልዎን እዩ። ነቲ ናይ መጀመርያ ግን ኩሉ ጸገማትና ክፈትሓ ከላ እየን እዘን ነጥብታት እዚአን። ስለዚ you need to practice it. Have a nice time. See you in the next video.